فولي حيل محرا كاب شيرندا سلاسن كبابيان كم زوات أتغاليتم أب شيرندا سلاسن كبابيان توافير زنبرا فولي حيل محرا كاب تخباب خوات سغم استغبرا منيستر مكلخال إثيوبيا فليتم إتي منيستر بمسارة عمونغو منغس إثيوبيان حوحات استبتح سمع سلام فولي حيل محرا كاب تخباب تفاني الليلم سراوت مكلخال إثيوبيا تمال روعة ترخل تشان عسى تحمشن باقوات أتراغز أبناي فيسبوك غوتو أب زوركوحو حابريتا منغس إثيوبيا نتاب شيرن كبابيان سراوت مكلخال توافيرو هاجراو تلوخو خفت سمسان فولي حيل محرا بمسارة تسمع خابت خباب خوات غير الليلم أبت أب سمين إثيوبيا ككايت سان حكينات سراوت إرترانا محرا خلال حاوشو سراوت استفال على خلالات أوغون سراوت مكلخال إثيوبيا خوينهم أنصار حيلتات تግራይ ክዋጎ ምጽንሖም ይዝከር መንግስት ፌደራልን ህወሓትን ነትንኽልት ዓመት ጸንሐ ደማውኪና ደውን ምባል ኣብ ዝፈረምዎ ውዕል ሰላም ሓይልታት ትግራይ ዕጥቆም ክፈትሑን ካብ ሰራዊት ምክልኻል ኢትዮጵያ ወጻእ ዘለዉ ሓይልታት ካብ ትግራይ ጠቕሊሎም ክወጹን ተስማዕሚኦም እዮም በዚ መሰረት ሓይልታት ትግራይ ዕጥቂ ናይ ምፍታሕን ምጥያስን ምትሕንፋጽን ከይዲ ብዕሊ ከም ዝተጀመረ ኣብ ሰሙን ተገሊጹ እዩ ሰራዊት ኢትዮጵያውን ከበድቲ ኣጻውር ካብ ሓይልታት ትግራይ ክርከብ ጀሚሮሎም ኣብዚ ኩናት ኣብ ጎኒ ሰራዊት ኢትዮጵያ ተሰሊፎም ክዋግኡ ዝጸንሑ ሰራዊት ኤርትራ ብዛዕባ ካብ ትግራይ ምውጻእ ምጅማሮም ዝዋቕ ሓበሬታ ክወጽአኒ ሰራዊት ኤርትራ ካብ ገለ ከተማታት ትግራይ ምንስሓብ ምጅማሮም ዝገልጽ ጸብጻባት ክወጽኦም ተነበሩ ቢቢሲ ኣብ ቀረባ እዋን ዘዘራረቦም ነበርቲ ዝተፈላለዩ ከተማታት ትግራይ ግና ምንቅስቓስ ሰራዊት ኤርትራ ከም ዘሎ ሓቢሮም ነይሮም ክልቲኦም ተጻብዕቲ ወገናት ውዕል ሰላም ድሕሪ ምፍራሞም ካብ ሓይልታት ፌደራል ወጻእ ዘለዉ ሓይልታት ካብ ገለ ከባቢታት ትግራይ ምውጽኦም ክግለጽ ዝናይ ሕዝናይ ፈለማ እዩ ትማለ ሓሙስ ንፉሉይ ሓይለ ምሓራ መፋነዊ ኣብ ዝተገበረሉ ምክትል ኢታማጆር ሹም ሰራዊት ኢትዮጵያ ጀነራል አበባው ታደሰን አመራርሓ እዝታት ከም ዝተረኸቡ ተገሊጹም መንግስት ፌደራልን ህወሓትን ናብ ትግራይ ሰብኣዊ ሓገዝ ብዘይ ገደብ ከኣቱ ተቋሪጾም ጸንሑ መሰረታዊ ኣገልግሎታት ክምለሱ ሓይልታት ትግራይ ዕጥቆም ክፈትሑን ኣብ ተመሳሳሊ እዋን ኣብ ትኽልል ዝርከቡ ሓይልታት ወጻእን ኣባላት ፌደራል ዘይኮኑ ዕጡቓት ክወጹን ዝብሉ መሰረታዊ ነጥብታት ንምፍጻም ምስምዕምዖም ዝዝከር እዩ በዚ መሰረት ኣብ ትግራይ ኣገልግሎት ኤሌክትሪክን ስልክን ኢንተርኔትን ዝተጀመሩ ኮይኖም መንገዲ ኣየር ኢትዮጵያውን ናብ ትግራይ በረራ ዳግም ጀሚሩ እዩ ካብ መብዛሕትኡ ናይ ውግእ ዞባ ሰራዊቶም ከም ዝሰሓቡ ዝገለጹ ሓይልታት ትግራይ ድማ ኣብዚ ሰሙን ከበድቲ ኣጻውራት ንሰራዊት ኢትዮጵያ ምርካብ ጀሚሮም ኣለዉ እቲ ሕዳር 2020 ጀሚሩ ንኽልተ ዓመት ዝተኻየደ ደማዊ ኩናት ንሞቶም ማእተ ሸሓት ምፍንቓል ሚልዮናትን ከበድቲ ሰብኣዊ ቅልውላውን ምኽንያት ኮይኑ እዩ